رأستزينا أبزز بتحنا بزحات نجرات تساجرنا إنا زي تمزز سيفي زي تقبابل أطوار زي تدخلمت أوديا زي تفحص الشرحي زي تقعت الفين بران كله قدم مينستر دكتور أبي أحمد قليطهم إثيوبيان تشاينا تحبابينا المسراح كمونغوز تفرار مؤمر داد اسم معنات زفرت عنا تكنولوجي تتصرحت مخانم تقليطو كابوتاي أبا كينيا بيت مرتي بزاقات محارقة باراحوي هو 10 شعات تتمهارو حالفوم سلام دعنا بالله كم يتعلوز خبركم تملكتنا كابا اي تي في مدب قانقوات قرنيا على تو مع زينا خاب ساعه جميرون ابو خم كبليو مع زينا انا مرحو نازريت بري هو حابيركم كصنحي حابيركم نخونو أبزيز بتحنا بزحات نجارات ساجرنا إنا زي تمزز سيفي زي تقبابل أطوار زي تدخل مت أوديا زي تفحص الشرحي زي تقعت في أي نبرن بحجز فتار كلون ساجر لنا كينات لبدا كوفيد أسلم بتأ لعلن تحت نقدب هداسة تساجرنا كالأوتون ساجر لنا تساجرتينا زي ساجرنا زي سبريو أبى ما أخلون أين ودغن بعوض كمن ساجر نسأتون أين الترات أرنكبلو كقدماء مينستر دكتور أبي أحمد ملختم حلالي فم تمكروتات بموساد نغصالي عوتات مبقاسن لعول تسفا مسناقني قباقلو مكتل قدماء مينستر تمسكن ترونه قليتهم مكتل قدماء مينستر تمسكن ترونه حدا باقمين ناي مسقر على تملكتو استسناد مرها قبرزتن أفلطون أجميرام أبت مرها قبر مكتل قدماء مينستر تمسكنن بمكتل قدماء مينستر معرق ناي ديمقراسي سرعة نزات متحابر ما أخل حالافن مكتل بريزيدانت تبارتن آدم فارح حويسو منيستراتنز أو استقبر لهم آقايشن تاريخيبهم يوم وقت مدرخ ناي مساقريت أو عيتات عقم حدوش برهان بزبل مري حاسابا بستفلالي عودو تاستخيدو ناي ريفورم سرحتيز تارخبو زيتات بدوهتاتن قادزالتي ناي تخرات أنفتاتن زدهس السنداو فيلمي قريب يوم مستر ماين إنرجن نعبي قدب هداسة لعول أستواز أون زبركتو سرايس مكلخال بوليس فيدرال تكالات فاينانس نمنيستر قدات وزاي نسمويا كينت تكالات هايمانوت أبهنزات نستساتفو موياتنياتاتن مرحبتو بزحاتن نبيت مخرنقدن زرف محبراتن أفلوتو هيبيوم مكتل قدماء منيستر تمسكن ترونا بسترخبو عوتات كي كورعنا بزاقات منافتناتات كي تعانا غفنا بزيامرنا يوناي عبيتن معبالن هاديد بفتنات بمقواعز أساقيرنا نابستملكتنا يو بعمقات نابستمننا يو مقسقاس يقبايلوم عبي قدب هداسة إثيوبيا بزحز أوان زبطحو بركي عاوت كابد خناتنا معبالة نايم السجار مرأي يخبلو منيستر ماين إنرجن دكتور إنجنر هابتامو إتفاقلي توم حدا باقمين كل تشحن 10 عام تمرت معلت السجار بزبل سيامة نايم السجار تاوعيتات عامي حدوش برهان بزبل مري حساب تخبير يوم السيامة بنايلوت منقستين عبيت هاجرن حدنة المسارات خونو عبي قدب هداسة إثيوبيا حرشة توريزم مفري اندستريتاتن كابز نبرهم محلخا بوزا قد أباب زبالة خنقساقسو بمجمارهم استوها بخمس خونة حبيرهم دكتور إنجنر هابتام إتفا خمس قلتوو هنتات قدب هداسة إثيوبيان ناي زبنات نسحا ملسي زرخب اليوم يخون مبار أبكيد هنتات تقدب زقات مغلولاو أمرارحا بروجكت حدا قانت ألاليوو همز نبرا أزخاخيرهم
ድሕሪ ለውጢ ቀዳማይ ሚኒስትር ዶክተር አብይ አሕመድ ኣብ መጽናዕተ መስረተ ቅልጡፍ ለውጥ ምምሕዳር ፕሮጀክት ብምግባሮም እቲ ግድብ ካብ ዝወድኦ ክድሕን ከም ዝኻለ ገሊጾም ብምዃኑ ኢትዮጵያን ካብ ድኽነት ናብ ምዕባለ ካብ ጸልማት ናብ ብርሃን ዝተሰጋገርሉ ሜጋ ፕሮጀክት ከም ዝኾነ ንግልጋሎት ዜና ኢትዮጵያ ገሊጾም ፊልድ ማርሻል ብርሃኑ ጁላ ሕድሳት ተገበረሉ መእከብ አዳራሽ ራስ እምሩ መሪኦም ከፊቶም ላዕለዋይ ኤታማዦር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላ ሕድሳት ዝተገበረሉ አዳራሽ ራስ እምሩን ኣብ ውሽጢ ተቐጽሪ ዝተሃነጸ መዕረፈ ጋይሽን መሪኦም ከፊቶም ታሪክ እዚ ምብራቅ ካብ ምስረቱ ጀሚሩ ዝደሰሰ ኤግዚቢሽን ፎቶ እውን ጎና ጎኒ ተኸፊቱሎም ኣብቲ መኽፈት ስነ ስርዓት እቲ ፎቶ ኤግዚቢሽን ምክትል ኤታማዦር ሹም ጀነራል አበባው ታደሰ ዋና አዛዚ የኃይል አየር ሌተናል ጀነራል ይልማ መርዳሳን ካልኦት ላዕለዎት መኮንናት ሰራዊትን ርእሰ ምሕዳር ክልል ሃረሪ ኦርዲን በድሪን ተረኺቦም እዮም መበል 47 ዓመት ምስረታ እዚ ምብራቅ ዝተፈላለዩ ምድለዋት ኣብ ከተማ ሃረር ይኽበረሎ ማድ ዜና ናغزل يحزر ما بزرزر نابنريون ጉዳያት ክንሓልፍ ኢትዮጵያን ቻይናን ተሓባቢረን ንምስራሕ ካብ መንጎ ዝተፈራረመኦ መርዳድ ስምምዕነት ዘፈር ጥዕናን ቴክኖሎጂን ተጸራሕቲዮም ኢትዮጵያን ቻይናን ምስ ሃገራት ኣፍሪካ ብምትሕባር ንምስራሕ ካብ ዝሕግዝኦም ዘፈራት ተረባሒት ትዕድል ንምዃን ምስራሕ ከም ዘድሊ ድማ ተገሊጹ እዩ ንጸብጻብ ሙሉ ግርማይ አብርሃም ሰሃን ኣብዚ ቅነ ኣብ ዝተኻየደ ጉባኤ ምትሕባር ቻይና ኣፍሪካ ፕሬዚዳንት ቻይና ሺ ጂንፒንግ ምስ ሃገራት ኣፍሪካ ብምትሕባር ዝስርሐሎም 10 ማዕቀፋት ዕላው ገይሮም እዮም ኣብቲ ጉባኤ ዝተኻፈለት ኢትዮጵያ እውን ምስ ቻይና 17 መረዳድኢ ሰነዳት ተፈራሪማ እያ እቶም ስምምዓት ብወገን ኢትዮጵያን ቻይናን ዘሎ ኣብ ዝኾነ ይኹን ኩነታት ዘይለዋወጥ ስትራቴጂካዊ ምትሕባር ቀንዲ መርኣያ ምዃኑ ቀዳማይ ሚኒስትር አብይ አሕመድ ኣብ ማሕበራዊ ሚድያ ገጾም ኣስፊሮም እዮም ቻይና ምስ ኣፍሪካ ብምትሕባር ካብ እትሰርሐሎም ዘፈራት ሓደ ጥዕና እንትኸውን ኢትዮጵያ እውን በቲ ዘፈር ተሓባቢራ ንምስራሕ ዘኽእል ሰነድ ተፈራሪማ እያ ቻይና ንመድሓኒት ሕማም ዓሶ ኢትዮጵያ ዝውዕል ሓገዝ ንምግባር ስምምዕነት ምፍጻሙ ሚኒስትር ጥዕና ዶክተር መቅደስ ዳባ ተዛሪበን ለወደፊት በሚደረጉ ስራዎች ውስጥ ከስልጠና አንስቶ ብዙ ጤና ባለሙያዎችን ማሰልጠን ካብ መንጎ ኣብ ቀጻሊ ዝተገበሩ ስራሕቲ ንብዙሓት ሰሞያ ጥዕና ምስልጣን ምስ ዓሶ ተተሓይዙ ዝመጹ ሕማማት ምሕካም ዝውሃቡ ሓገዛት ምጥንኻርን ብፍላይ ዘፈር ጥዕና ምሕጋዝ ዝበሉ ነጥብታት ተላዒሎም ኣብዚ ጉዳይ ድጋፍ ከም ዝግበር ተላዒሉ እዩ ነዚ መሰረት ብምግባር ሎሚ ዝተፈረመ ስምምዕነት ኤድ ቻይና ንኢትዮጵያ ዝህቡ ሓገዝ መድሓኒት ሕማም ዓሶ ክንወስድ ኢና ኣብ ኢትዮጵያ እናወሰኸ ዝመፀ ተቓላዕነት ሕማም ዓሶ ንምክልኻል ዝተፈላለዩ ስራሕቲ እናተወገኑ ምዃኖም እተን ሚኒስትር ኣልዒለን እየን ካብ ምክልኻል ሓሊፉ ተቓላዕቲ ሕማም ዝኾኑ ሰባት ንምሕካም ዘኽእሉ መድሓኒታት ካብ ቻይና ክርከብ ምኽኣሉ እውን ዶክተር መቅደስ ዳባ ተዛሪበን ዛሬ የተፈራረምነው አይነት ስምምነቶች ደግሞ ግብአቶች በተለይ መድኃኒቶች ከምቶም ሎሚ ተፈራረምናዮም ዝበሉ ስምምዓት እታወት መድኃኒት ምርካብ ሓደ ኮይኑ ሐኪምካ መድኃን ድማ ካልእ ስራሕና ስለዝኾነ ብፍላይ ህፃናት ነፍሲ ጹራት አዴታትን ብዕድመ ዝደፈኡ ሰባትን ሕማም ዓሶ ጥራሕ ዘይኮነስ ንኻልእ ሕማም እውን እንተተቃሊዖም ንምቁፅጻር ስራሕቲ ምትእኽኻብ ሓገዝ ንሰርሕ ኢና በዚህ ሙዳይ ዝሕግዘና ዝተፈላለዩ ሃገራት ኣለዋ እቲ ናይ ሎሚ ስምምዕነት ድማ ነዚ ዘጠናኽር ስለዝኾነ ተፈራሪምና ናብ ውሽጢ ዓዲ እንእተወሉ ዕድል ረኺብና ኢና ካልእ ቻይና ምስ ኣፍሪካ ብምትሕባር ካብ እትሰርሐሎም ዘፈራት ዘፈር ቴክኖሎጂ ሓደ ምዃኑ ተሓቢሩ
ቻይና ኣብ ዘፈር ቴክኖሎጂ ዓብይ ዓቕሚ ምህናጻም ነዚ ዕድል ንምጥቃም ድማ ብዙሕ ምስራሕ የድሊ ክብሉ ሚኒስትር ቴክኖሎጂን ኢኖቬሽንን ዶክተር በለጠ ሞላ ተዛሪቦም ይህንን እድል ኢትዮጵያም አስፍታ ለመጠቀም ከዚህ በኋላ ጠንካራ ነዚ ዕድል ኢትዮጵያ አስፊሓ ንኽትጥቀም ድሕሪ ሕዚ ብዙሕ ስራሕ ካባና ተፅቢት ይግበር እዚ ዓብይ ዕድል እዩ ዝኾነ ይኹን ካብ ቴክኖሎጂ ንረኽቦም እታወታት አስፊሕና ንኽንጥቀም እንሰርሕ እዩ ዝኸውን ከም ዝፍለጥ ንዕቤት እዚ ዘመን ቀንዲ ካብ ዘቀላጥፍዎ ዘለው ነገራት ቴክኖሎጂ ሓደ እዩ እዚ ዲጂታል ቴክኖሎጂ ሳይንስ ኢኖቬሽንን ምርምርን ብሓፈሻ ንዕቤት ዓለም መሰረት ኮይኑ እዩ ዘሎ ስለዚ በአንጻር እዚ ሰፋሕቲ ዕድላት ስለዝህሉ ነዚ ንምጥቃም እዚ መድረኽ ወሳኒ ግደ ስለዝህልዎ ከይዲ ኣፈጻጽምኡ እናተኸታተልና ክንቕጽል ኢና ኢትዮጵያን ቻይናን ልዕሊ 50 ዓመታት ዘቑፀረ ዲፕሎማሲያዊ ርክብ ዝመስረታ እንትኸውን ርክበን ብኹነታት ዘይልወጥ ኣብ ጠንካራ መሰረት ጠጠው ዝበለ ምዃኑ ይግለጽ ኣብ ዝሓለፉ ዓመታት ለውጢ ከም ሃገር ብርክት ዝበሉ ፈተናታት ዋላ እኳ ተጋጠሙና ነሶም ፈተናታት ተሳጊርና ድሙቕ ዓወተ መዝጊብና ኢና ክብሉ ምክትል ቀዳማይ ሚኒስትር ኣይተ ተመስገን ጥሩነህ ገሊጾም ሀገራችን ኢትዮጵያ ብሩቅ ዓላማን ተልማና መልካም ራዕይን ሰንቃ በቀየሰችው የእድገትና የብልጽግና ጉዞ ሀገርና ኢትዮጵያ ሩሑቅ ዕላማ ተልማን ሰናይ ራዕይ ሒዛ ኣብ ዝጀመረቶ ጉዕዞ ብልጽግና እያ ትርከብ ኣብ ለሓለፉ ዓመታት ለውጢ ከም ሃገር ዝተሓላለኹ ፈተናታት ዋላ እኳ ተገጠመና ነቲ ዝመፀ ፈተና ተኸላኺልና ለንፀባርቕ ዓወት ኣመስጊብና ኢና እዞም ዓወታት ብምምዝጋብ ሃገር ክትቕፅል ዝተገበረ ኸይዲ ጽቡቕ ተመክሮ ዝተረኸበሉን ንቐጻሊ ጉዕዞ ዕቤትና ከም ኣብነት ዝውሰድ እዩ ኣብ ጉዕዞ ለውጥና እቲ ዘደንቕ ኣብ ታሪክ ሃገርና ተፈቲኑ ተደጋጋሚ ስዕረትን ምልክት ዘየቋርጽ ጉዕዞ ድኽነት ዝነበረ ኣብዮት ለውጢ ናይ ምፍጻም መካይዳ ብሪፎርም ምልዋጥና እዩ ሪፎርም እንትጅመር ኣዝዩ ኣድካሚ ዋላ እኳ ተመሰለ እናሓደረ ዝደምቕ ምዃኑ ኣብ ጉዕዞ ለውጥና ርኢናዮ ኢና ሃገርና ኢትዮጵያ ነዊሕ እዋን ካብ እትፍለጠሉ ልመና ስርናይ ወፂኣ ኣብዚ ሕዚ እዋን ካብ ውሽጢ ድሌት ምምላእ ሰጊራ ንዕዳጋ ወፃኢ ምቕራብ ናብ እትኽእለሉ ምዕራፍ ተሰጋጊራ እያ ክብሉ እውን እቶም ምክትል ቀዳማይ ሚኒስትር ወሲኾም ሓቢሮም በግብርናው ዘርፍ ሀገራችን ለረጅም ዓመታት የምትታወቅበት የስንዴ ልመና ወጥተን የውስጥ ፍላጎታችንን አሟልተን ስንዴ ለውጭ ገበያ ማቅረብ ወደ ቻልንበት ታሪካዊ ምዕራፍ ተሸጋግረናል ኣብ ዘፈር ግብርና ሃገርና ንነዊሕ ዓመታት ካብ እትፍለጠሉ ልመና ስርናይ ወፅያ ናይ ውሽጢ ድሌትና ኣማሊእና ስርናይ ናይ ዕዳጋ ወፃኢ ምቕራብ ናብ ንኽእለሉ ታሪካዊ ምዕራፍ ተሸጋጊርና ኢና ኣብ ልምዓት ስርናይ ለተረኣየ ለውጢ መፍረያይነት ግብርና ብምዕባይ ህይወት ሓረስቶት ብምምሕያሽ ቁጠባ ሕርሻ ብምጥንኻር ካብ ወፃኢ ዝኣቱ ምህርትታት ብምህርቲ ውሽጢ ዓዲ ኣብ ምትካ ዝለዓለ ብፅሒት ኣለዎ እዩ እዚ ከም ኣብነት ዝውሰድ ስግግር እዩ እዚ ስግግር ናብ ካልኦት ዘፈራት ሕርሻ ዝቕየረሉ እዋን ነዊሕ ከም ዘይኾነ ስራሕና ኣጠናኺርና ንቕፅል እዩ ዝኾን ኣብ ዘፈር ኢንዱስትሪ ናብ ዝተማልአ ምፍራይ ምንቅስቓስ ናይ ምፍራይ ዓቕምና ብምዕባይ ምህርትታት ምትካ ኽኢልና ኢና ስግግር ኣብ ተሓሳስባ ስግግር ኣብ ቴክኖሎጂ ስግግር ኣብ ዲሞክራሲ ስግግር ኣብ ልምዓት ስግግር ኣብ ዲፕሎማሲ ስግግር ኣብ ቁጠባ ስግግር ኣብ ውሕስ ሰላም ኮታስ ስግግር ኣብ ኩሎ መዳያዊ ምንቅስቓስ ንብራኸ ኢትዮጵያ ኢትዮጵያ ዘለዋ መስራሓትን ትካላትን ሕቶ ዜጋታት ክምልሱ ብዘኽእል መልክዑ ንክኾኑ መንግስቲ ከዓምት ፀንሐ ተግባር እዩ ብፍላይ ሃገር በቆል ምምሕያሽ ስርዓት ፋይናንስ ስግግር ቴክኖሎጂን ሓምለዋይ ልምዓትን ቀንዲ ስራሕቲ መንግስቲ ካብ ዝኾኑ 6 ዓመታት ሓሊፎም እዮም ጳጉሜን ሓደ መዓልቲ ምስጋር ምክንያት ብምግባር መሳርሕትና መርሃ ሰላም መረሳ ዘስዕብ ፀብጻብ ኣሰናዲሉ ተኸታቲልና ንመለስ ብሓደ ሓያል መንግስቲ ትዝወረ ዓለም ብዙሓት ሓያላት ብብሸነኹ ሓሲሎምላ ሓያላት ደንበ ሓንፂፆም ናይ ሓንቲ ወይ ከዓ ሓደ ሃገር ሓያልነት ንምእላይ
لقبرو وصعري ناي خلت حاجرات حيالنت بايبولار يبلو مهران ساينس بوليتيكا ناب حد لترنفه يونيبولار تاريخ النت آليو ناب بايتان ممسا كونتات يسرع مهلو مهران أقدمنا لجلسنا يوزفر تنتانا ورتعهم يقمتو بخمس لبلا خيدو ولدت مواطر ناي حدا سعراي النت ويكعات قبللتا بدنبل تقمطو حيلتات وي هاجرات نخم هاجرنا إثيوبيان خم علولون محسايو ليمات حقي نزا حسيان مقصصار معراواو فاينانس اماتنا يعقتلو بلبل سلحيت مقصصار سحبه الدولار ويكعا دي دولارايزيشن مباصحو لجبر سر بريكس قصال قرص عالمنا تاي كمسل هم لخل بوزحات بوزح اب لجلصلو ناي عالمنا لجزف فرياتات مقربتي ناب كوينات تحيلن عداغا عالم فصام كوفيد تحاويسو قرصوا مقيار تريوتاتن ጭቡጥ ነገራትን አብ ለተፈጸመሉ ሰሜናው ክፋለ ሀገርና ለተሳለጠ ኩናትን ቀድመ ኩናት ነበሩ ሐቅታት ኢኮኖሚ ሀገር ናብ ሓደጋን ምጥሓል ትንዕ አብ ልብለሉን አብ ዜጋ ክበጽሕ ለቕለ ሓሰያን ምቁጽጻር ብስሩውን ብዘላቅነት አርስኻን ምኻል ሪፎርም ኢኮኖሚ ሀገር በቆል ምትባር ትርናዕ ፋይናንሳው ትካላት ንምርግጋጽ ዲጂታል ኢትዮጵያ ጉድ ንምግባር ለተገበረ ጻሪ ምስ ምርካብ وحلول متن جنزب أب خزنات فاينانس أو تكالات قد تاو تأسسر اللو أقول متن جنزب أب بنكات مركب بس مفتر إنتربرايزات يكون عبيت تكالات ركب حمل اللو صروح حقيو زوح لا متن جنزب مس تفتح من نت ستارت أب قد تاو رغب اللو في تعمل ينهرة بدقف فاينانس أو تكالات وش تعدي أنا بحجر نمملا تكالات تتعيشهم يوم كاب بغلة حارة لغونة عالم جهود نمجبر حيلة حداس بايتان متحس مس فلفل حيل للدح عزو صراحة تات السالي دايا زوم وحسنا إيكونومي هاجرن تعنا عالمنا أمرق جاتس جدل اللو منتفتات نبعلو محسنا يمخان منم عينة عقمي ينورومي نزوم ما أجر إيكونومي لخونو بروجكت تات نموحس بخلت بأجباب خالي نمكوت صارن نربحها مقبنتن خالوت نموعل عب لحلفنا يشدش تعمتات عب 4 يشنخ هاجر كاب 4 بليون لزايد فلسي لتتغللون نمصداقهم سعر لتجبرلون ببجت عامته بليون دولارات تحلبنا ورد هاجر بكوتا قدم حرشة توتو وزاي ناب زيرو لو ردت عب كل جزازي شدش تعمت نمزمان بوزح لترفو حرشانا نمزمان عبلت اللب ويكا عبلت عارلو حاسيا زيغاتات نوحاتو جزاء كيوخون بترفات ليمات واقع داقا مكوس صارن نايتي علم لخو قطبات سلوا قداي كينوخون خبور سراح لتسالتولو حفشو عداقا علم ايكونن ببرك قطبا إثيوبيا ترنو قطبا لوننو هاجرات دو عب لبللو للو شرفو وزاي نتقلب مسارتاوي بمعقاب بكوريدر لمعات اندستري هنسات ويكا كونستراكشن تنكساقيسو إيكونومي هاجر أب دول مسارات دون كبل لتجبرلون ما يتنتر يسول مزو قتل تحطوتات نمملس مس بروجكت قلقل وحزميات عنا بيبغى بخازيتو ملسي لتنتصرلو تريو إثيوبيا أنجيدايا مغيار بوليسي تمرتن أنفت تمتن تنتصيرو أب عودة تمرتل ركبوا عشلات بلاي وحسنا مقبي لساقر اللوم فلتت بقبوك قبلوا ليخي لوم مخانو تنتصيرو بهزباو تساتفون سعر منقستن وحسنا مقبي نمرققاتن سرت للو فلتت لبحت زيغان مفراي لتزعر اللوم فتناتات مأتون موطن عبيت تكالات تمرت بمسرع خيدق القالو تتقلب زيغا وحسن مقبار فتسامتات ጭቡጥ ነይሮ ዋጋ ዕዳጋ ዝሽኻሉ ኢኮኖሚክ ሪፎርም ባይታት ሒዛ ብስልሒት ነፃ ዕዳጋ ሸርፊ ወፃኢ ብሕጋዊ ኣግባብ ንክዝወርን ተሳትፎ ዓለም ለኸ ዕዳጋታት ንምርግጋጽ ተግባር ልተጀመረሉ እዚ ዓመት እውን ሃገር ንስግግር ትትግብሮ ለላ ምንቅስቓስ ለርእዩ ነበረ። The IMF board approved a 4-year 3.4 billion extended credit facility arrangement for Ethiopia with an immediate disbursement of approximately $1 billion. ኢትዮጵያ ኣብዛ ዓመት ካብ ክልቲኣውን በዓል ብዙሕ ወገንን ዲፕሎማስያዊ ርክባት ተዲባ ብዙሓት ስራሕቲ እናወገነት መፅያ ብፍላይ ምስ መራሕቲ ዝተፈላለያ ሃገራትን ትካላትን ብምርኻብ ኣብ ዝተፈላለዩ ዲፕሎማስያውን ቁጠባውን ጉዳያት ብምዝታይ ስምምዓት ፈፂማ እያ። ኣብርሃም ፍስሓ ከም ዝስዕብ ዳሲስዎ ኣሎ። ኢትዮጵያ ኣብዚ ዝተዛዘመ በጀት ዓመት ኣብ ዘፈር ዲፕሎማሲ ብዙሓት ዓወታት ዘመዝገበትሉ ዓመት ምዃኑ ተገሊጹ።
وحاب قال منيستر قدات وصاي أمباسادر نبيو تدلام نغازيطኛታት أبزحبو مغلصي كم زحبرو أبز عامت إثيوبيا مس غروابت هاغرات زلوا أب حبراوي تربحنت استمسرت ركب تطنخيرو نقصل بزحات سرحتي زتوغنلو اوان مخانو غليصم أبز تفلالي مدرخات استتصبارقو هاغراوي متكلاتن استمحلالفو سانتاتن بهراوي طقمي إثيوبيا كحلو زقالو مخانوم أبريهم يوم كلتي أون بعل بزح وغن دبلوماسياو ركبن نمتنقار أبز استزازم بجت عمت ببرك العلوت مرحتي بزح عدد كم استقبرن سممعات مفرامومن تغليصم نابنت انترينام بمكتل قداماي منستر مكلخالن منستر قدات وصان ايرلاند ميشيل مارتين استمرح جلالوخ لاو عدد سراح نمكياد اديس ابابا متاوي ذكر قداماي منستر ابي احمد ون مستوم عبالات جلالوخ بمرقاب بركت ابزولو زعباتات كلتي اوزته مغبارهم حبيروم يوم بخالق قص دما بمكتل قداماي منستر قدات وصان منستر مكلخالن ايرلاند ميشيل مارتين استمرح جلالوخ لاو عدد سراح نمكياد نابدي سابات اتون تخون بريزيدنت سالورق زودي مستجلالوخ زاتينين بحفشا ببرك مرحتن منستراتن ابستخايدو عدتات بيراو طقمي إثيوبيا ناب زبلت بركي حاف كبل زخالو لعلي 71 سممعات تفريمهم يوم وهاب قال منستر قدات وصاي أمباسادر نبيو تدلام أب استفلالي مدرخات استوغنو سرحتي دبلوماسن استرخو وصيتاتن أملكيتهم أبزهابو مبرهي أو 501 مدرخات تساتفو كجبر مخالو أملاخيتهم يوم اتم وهاب قال وسيخهم بيراو طقمي هاجرهم بزبلت أن محجاز زقل سلطنا نأمباسادرات يوهاب كمزلهم تزاريبهم በግንቦት ወር አካባቢ ክብርት የፌድሪ ፕሬዝዳንት 24 ለሚሆኑ ኣብ ከባቢ ወርሒ ግንቦት ክብርት ፕሬዝዳንት ፌደሪ ን24 ዝኾኑ ዲፕሎማት ሽመት ኣምባሳደርነት መሃበን ይዝከር እዚ ስልጠና ኣብ ቀጻሊ ኣብ ዝህልዎም ስራሕ ስንቅ ዝኾኖም ንዝተፈላለየ ጉዳይ ዝምልከት ከምኡውን ኣብ እዋን ስልጠና ዝሓዝዎ ልምዲ ብምጥቃም ንቐጻሊ ስርሖም ዝሕግዞም ዓቕምን ምፍጣር ዝዓለመ እዩ እቲ ስልጠና ብዋናነት ኣብ ሃገራውን ዓለም ለኻውን ጉዳያት ትኩረት ዝገበረ እንትኸውን ብፍላይ ሃገርና እትኽተሎ ዘላ ልምዓት ቁጠባን ዲፕሎማስን ዘጠናኽር ምዃኑ ገሊጾም እዮም እንግዲህ ይህ ስልጠና በዋነኝነት በአገራዊ ክልላዊ እንደዚሁም ዓለም አቀፋዊ ጉዳዮች ላይ ትኩረት አድርጎ እየተሰጠ ያለ ስልጠና ነው እዚ ስልጠና ብዋናነት ኣብ ሃገራዊ ክልላዊ ከምኡውን ዓለም ለኻዊ ጉዳያት ትኩረት ብምግባር እናተወሃበ ዘሎ ስልጠና እዩ ኣብዚ እዋን ሃገርና ትኽተሎ ዘላ ልምዓት ቁጠባ ካብ ምጥንኻርን ምሕጋዝን አንጻር እታወት ዝኾኑ እዋናዊ ጉዳያት ከምኡ ድማ ህንፀት ስርዓት ዲሞክራሲ ዝሕግዙ ካብቶም ዲፕሎማት ተጽቢት ዝግበረሎም ቀንዲ ጉዳያት ትኩረት ዝገበረ እዩ ኢትዮጵያ ኣብዚ ዓመት ካብ ዝወገነቶም ዲፕሎማሲያዊ ዓወታት ሓደ አባል ብሪክስ ድሕሪ ምዃና ምስ ዝተፈላለዩ መራሕቲተን አባል ሃገራት ዝገበረቶም ውፅኢታውን ምሕዝነታውን ዘተታት ይርከብዎም ከም ኣብነት እንትንርኢ ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል ህንፀት ስርዓት ዴሞክራሲን ምክትል ፕሬዚዳንት ፓርቲ ብልጽግናን ኣይተ ኣደም ፋራሕ ዝተመርሐ ላዕለዋይ ጉጅለ ልኡኽ ፓርቲ ብልጽግና ናብ ሩስያ ከተማ ቭላድቮስቶክ ምእታው ይዝከር ኣባላት እቲ ጉጅለ ልኡኽ ናብ ከተማ ቭላድቮስቶክ ዘምርሑ ኣብ ዓለም ለኸ ፎረም ፓርቲታት ፖለቲካ አባል ሃገራት ብሪክስ ንምስታፍ ነይሮም እቲ ፎረም ካብ 9 ክሳብ 12 ሰነ 2016 ዓመተ ምህረት ወርልድ ማጆሪቲ ፎር መልቲፖላር ኦርደር ብዝብል መሪ ሓሳብ ከም ዝተካየደውን ዝፍለጥ እዩ ኣብቲ ፎረም ኣይተ ኣደም ፋራሕ ሓዊሱ ሓላፊ ቤት ጽሕፈት ፖለቲካን ህንፀት ዓቕምን እቲ ፓርቲ ዶክተር ሰማ ጥሩነህን ሓላፊ ርክብ ህዝብን ዓለም ለኸን እቲ ፓርቲ ኣይተ ኣዲሱ ኣረጋን ተሳቲፎም እዮም ምዚ ተታሒዙ ኢትዮጵያ አባል ብሪክስ ምዃና ብዕሊ ምጽምባራ ስዒቡ ምስ ሲጂቲኤን ጻንሒ ዝገበሩ ሚኒስትር ገንዘብ ኣይተ ኣሕመድ ሽዴም ኢትዮጵያ አባል ብሪክስ ምዃና ብዙሓት ረብሓታት እትረኽበሉ ምዃኑ ገሊጾም ነይሮም First of all, it's a very important diplomatic gain. ልዕሊ ኩሉ መርኣይ ዓወተ ዲፕሎማሲና እዩ ኣብዚ ጉጅለ ብኣባልነት ምጽምባርና ንዓበየ ዝርከብ ክልተ ርክብና ረብሓታቱ ብዙሕ እዩ ዓለም ለኻዊ ዓቕሚ ፖለቲካ ቁጠባን ድሕንነትን ዘማዕብል እዩ ኢትዮጵያ ምስ ፈተውቲ ሃገራት ዘለዋ ኩለ መዳዊ ምሕዝነትን ሓደሽቲ ምስ ተፈጥሮም መዳርክቲ አካላትን ዝህልዋ ርክብ ተጠናኺሩ ዝቕጽል ከም ዝኾነ ብምሕባር ኢትዮጵያ ናብ ብሪክስ ምጽምባራ ንዕቤት ቁጠባ ወሳኒ ምዃኑ እውን እቶም ሚኒስትር ገሊጾም እዮም Our partnerships will break. ኢትዮጵያ ምስ መዳርክቲ አካላት ዝህልዋ ርክብ ተጠናኺሩ ክቕጽል እዩ ምስ ሓደሽቲ መዳርክቲ አካላት ትምስርቶ ርክብ እውን ክጠናኸር እዩ ኣብዚ ሕዚ እዋን ቁጠባዊ ዓቕምናን ኢንቨስትመንትናን እናወሰኸ እዩ ሰደድ ንግዲ ዓለም ለኸ ዕዳጋ ኢትዮጵያ እውን ዓብዪ እዩ ኢትዮጵያ ካልእ ብመዳይ ዲፕሎማሲ ኣብዚ ዓመት ካብ ዝዕወተቶም ተግባራት ኢትዮጵያ ብመትከል ሂብካ ምቕባል በሪ ባሕሪ ንምርካብ ዘኽእል ስምምዕነት ምስ ሶማሊላንድ ከቲማ እያ
ቀዳማይ ሚኒስትር አብይ አሕመድን ፕሬዚዳንት ሶማሊላንድ ሙሴ ባሂን ንኹሉ ዝሓቁፍ ሓበራዊ ሰነድ ስምምዕነት ከቲሞም ነይሮም። መሰረት እዚ ንብዙሕ ዘመናት ወደብ አልባ ብምዃን ዝጸንሐት ኢትዮጵያ ምስ ሶማሊላንድ ብመሰረት ዝተገብረ ስምምዕነት ብሊዝ በዓልቲ ዋና ወደብ ከም ዝኾነት ይዝከርም። ነዚ ሽዒቡ ድማ እዚ ክያዶ ንክልቲአን ሃገራት ዝህልዎ ቁጠባውን ፖለቲካውን ረብሓ ብምግንዛብ ብዙሓት ዜጋታት ክልቲአን ሃገራት ናብ ኣደባባያት ብምውፃእ ሓጎሶም ገሊፆም እዮም። ይኹን እምበር ኣብዚ ቀረባ እዋን በዚ ተግባር ሕጉሳት ዘይኮኑ ገለ መራሕቲ መንግስቲ ሶማልያ ኣብ መንጎ ህዝብታት ክልቲአን ሃገራት ኣፈላላይ ንምፍጣር ብዙሕ ፃዕሪ እናገበሩ ይርከቡ። እዚ ከምዚ እናሃለወ ግን ኢትዮጵያ ነቲ ዝተፈጥረ ዘይምርድዳእ ብዲፕሎማስያዊ መገዲ ናይ ምፍታሕ ባህጊ ኣለዋ ክብሉ ሚኒስትር ጉዳያት ወፃኢ ኣምባሳደር ታዬ አጽቀሥላሴ ገሊፆም ነይሮም። ከሶማሌ መንግስት ጋር ያለን ግንኙነት በአሁኑ ወቅት ልዩ ትኩረትን ስቧል። ኣብዚ ሕዚ እዋን ምስ መንግስቲ ሶማልያ ዘለና ርክብ ፍሉይ ትኩረት ስሒቡ እዩ። ትኩረት ዝሰሓበሉ ምክንያት ምስ ሶማልያ ዘራኽቡና ጉዳያት ብዙሓት ምዃኖም እዩ። ድሌት ኢትዮጵያ ምስ ፌደራላዊ መንግስቲ ሶማልያ ኣብ ቀረባ እዋን ዝተረኣዩ ኣፈላላያትን ዘይምርድዳእትን ብሰላማዊ መገዲ ምፍታሕ እዩ። ብዲፕሎማስያዊ መገዲ ምውጋን እዩ። ነዚ ክበሃል እውን ብፍላይ ድሕሪ ምፍራም ሰነድ መተኣታተዊ ኣብ ዝነበሩ ዘይምርድዳእት ኣብ ናይሮቢ ቀፂሉ ድማ ኣብ አንካራ ተኸታተልቲ ዘተታት ተኻይዶም እዮም። ውዕል ሰላም ፕሪቶሪያ ኣብ 2015 ዓ.ም ዋላ እኳ ተፈረመ ኣብ ዝዛዘም ዘሎ 2016 ዓ.ም ብርክት ዝበሉ ስራሕቲ ተወጊኖም እዮም። ህንፀት ዛዕነዎ መሰረተ ልምዓታት ሓዊሱ ምምላስ ተመዛበልቲ ወገናትን ምኽፋል ውዙፍ ጥሮታን ቀንዲ ተፀራሕቲ ጉዳያት እዮም። ኣብዚ ዓመት ዝተፈፀሙ ዓበይቲ ኩነታት ውዕል ፕሪቶሪያ ዝዳሰስናሉ ፀብፀበሉ ከም ዝስዕብ ቀረቡ እዩ። ንብዙሓት ዜጋታት ሞትን ምምዝባልን ምክንያት ዝኾነ ኩናት ሰሜን ኢትዮጵያ መዛዘሚኡ ኣብ ደቡብ ኣፍሪካ ከተማ ፕሪቶሪያ ዝተፈረመ ስምምዕነት ሰላም እዩ። እዚ ስምምዕነት ድሕሪ ምፍራሙ ሃገር ካብ ኣትያቶ ዝነበረት ኩናት ሕድሕድ ዘስከነ በብኣንፈቱ ዝጠፍእ ዝነበረ ህይወትን ዝዓኑ ዝነበረ ንብረትን ዘድሓነ ካብ ምዃኑ ሓሊፉ ነቲ ኩናት ስዒቡ ዝመፅእ ዕንወት መሰረተ ልምዓትን ንምህናፅ ዳግመ ሕውየትን ምክያድን ዕድል ዝፈጠረ እዩ። እቲ ኣብ መንጎ መንግስቲ ፌደራልን ህወሓትን ዝተፈረመ ውዕል ሰላም በብእዋኑ ዘሎ ምዕባለታት ድማ እናተገምገመ መፅኡ። ውዕል ሰላም ፕሪቶሪያ ዝተፈረመ ኣብ 2015 ዋላ እኳ እንተኾነ ኣብዚ ንዛዝሞ ዘለና ዓመት 2016 እውን ብርክት ዝበሉ ዕማማት ተሳሊጦም እዮም። ምጽጋንን ምጅማር ስራሕን መዕርፎ ነፈርቲ ሃፀይ ዮሃንስ ራብዓይ ኣክሱም ድማ ተፀራሒ እዩ። ውዕል ፕሪቶሪያ ካብ ዝፍፀም ንድሓር በብእዋኑ ገምጋማት እናተሳለጡ ዝመፁ እንትኸውን ኣብዚ ዓመት እውን ቤት ምክሪ ሚኒስትራት ምስ ፈረምቲ እቲ ውዕሊ ብምዃን ድሕሪ እቲ ውዕሊ ዝተሰርሑ ስራሕትን ዝተረፉ ዕማማትን ገምጊሞም እዮም። ካልእ ኣብዚ ዓመት ካብ ዝተወገኑ ስራሕቲ ዘተ ቀዳማይ ሚኒስትር ዶክተር አብይ አሕመድ ምስ ተወከልቲ ማሕበረሰብ ክልል ትግራይ እንትኸውን እቶም ተወከልቲ ቅድሚት ክፍትሕለዎም ዝበልዎም ጉዳያት ዘልዓሉ እንትኸውን ኣብ ዝሓለፈ ኩናት ዝተኻየደሎም ዓመታት ዘይተኸፈለ ክፍሊ ጥሮታ ተላዒሉ ምላሽ ተዋሂብሉ ነይሩ እዩ። የጥሮታ አባቶች ይችን ሀገር ተጠብቃ እንድትኖር ያደረጉ ኣቦታት ጥሮታ ነዛ ሃገር ተሓልያ ንክትነብር ዝገበሩ ክብሪ ሃገር ዝኾኑ ሰባት እንትነብዑ ንዕዘብ ኣለና። ኣብዚ ጉዳይ እንታይ ተሓሲቡ ኣሎ? በተለይ ጥሮታ አበል ለምሳሌ አልመልስም እዚያው ግን ዛሬ ከሰዓት ኣበል ጥሮታ ዝምልከት ኣብዚያ ይምለስን ኮይኑ ግና ሎሚ ድሕሪ ሰዓት ተዘራሪበ ንጌታቸው ምላሽ ምሸት ክነግሮ ንሱ ክነግረኩም እዩ። በዚ እውን ብፍሉይ ፖለቲካዊ ውሳነ ጉዳይ ጥሮታ ምላሹ ኣብ ተግባር ብምውዓል ዝነበረ ውዙፍ ጥሮታ ተኸፊሉ እዮም። ኣብ ጉዳይ ምምላስ ተመዛበልቲ ንዝተላዕለ ሕቶ ግቡእነቱ ብምርጋጽ ምላሽ ዝተዋሃበሉን ተግባራዊ ስራሕቲ ዝተወገነሉን ዓመት እውን ነይሩ። እናንተ ያየነው ልማትና ሁሉም ነገር በጣም የሚያስደስት ነው። አዲስ አበባ እንድታድግ የሁላችንም ምኞት ነው። ትማል ዝረአናዮ ልማዓትን ኩሉ ነገርን ብጣዕሚ ዝሕጉስ እዩ። አዲስ አበባ እንተዓበየት ንኹላትና እዩ። ደቅና ኣብዚ ሰሪሖም ዝልወጥሉ ስራሕ እዩ ዘሎ። ስለዚ እዚ ከም ጽቡቕ ነገር ወሲደ ኣብ ትግራይ ዘሎ ኩነታት ከመይ ይርእዎ? ሕዚ ህዝቢ ትግራይ ኩናት ኣይደልን፣ ደቆ እውን ኣይህብን። ካብ ዝሓለፈ እንታይ ተረቢሕና? ስለዚ ኩለኹም ተስማዕሚዕኹም ንሰላም ቅድሚት ሃቡ። ሕዚ እውን ብምዝርራብ ዝተመዛበሉ ሓዋትና መን እዩ ሓላፍነት ዝወስደሎም? ካብዙ መቃገዝኦም ተመዛቢሎም እዮም ዘለው። ስለዚ ሓደ ኾንኩም ንኽትሰርሑ ይላቦ። ተፈናቃዮች በሚመለከት እናቴ በደንብ ገልጸውታል። ተመዛበልቲ ብዝምልከት አደይ በደንብ ገሊጾናየን ኣብ ውሽጢ ኢትዮጵያ ሰብ ኣብ ከባቢ ምንባር ሲኑ
ብምምዝባሉ ጥራሕ ብጣዕሚ ዘስክፍ እዩ ዝሕፍር እዩ ኣብ ኣዲስ ኣበባ ኾነ ካልኦት ክፋላት ኢትዮጵያ ተወለድቲ ትግራይ ኣለዉ ሃፍቲ ንብረት ገዛ ኣጥርዮም ዝነብሩ ስለዚ ኣብኡ ካሊእ ዝተፈለየ ነገር የለን ናብ ገዝኦም ክምለሱ ኣለዎም ኣይተ ጌታቸውን ኣይተ ኣረጋን ዝርከብዎም ካብ ፌደራል ዘለዎ ኮሚቴ ተጣይሹሎ ናይዚ ዕላማ ፈላማይ ዝተመዛበሉ ዜጋታት ሚእታዊ ናብ ቦታኦም ይመለሱ ዝብል እዩ ንሰራዊት ምክልኻል ዝተዋወ ሓላፍነት እዩ ኣብቲ ከባቢ ናይ ትግራይ ኮነ ኣምሓራ ሓይልታት ፀጥታ ከይህልው ምክልኻል ጥራሕ ይሃሉ ኢልና ናስራሕና ኢና ኣብ ዳግመ ህንፀት ክልል ትግራይ ዝምልከት ካብቶም ተወከልቲ ዝቐረበ ካልእ ሕቶ እንትኸውን ነዚ ስፍሕ ዝበለ መብርሂ ብቀዳማይ ሚኒስትር ኣብይ ኣሕመድ ተዋሂቦ ተግባራዊ ስራሕቲ እውን ዝተሳለጠሉ ዓመት ኮይኑ ሓሊፉ እዩ። ይህን ሁሉ ችግር ተሻግረን ለዚህ በመብቃታችን በጣም ትልቅ እድል ነው። እዚ ሁሉ ጸገም ሓሊፍና ናብዚ ብምብቃዕና ብጣዕሚ ዓብይ ዕድል እዩ። ዝረኣናዮ ልምዓትን ህንፀታትን ደስ ዝብል እዩ ግና ኣዲስ ኣበባ ንበይና ጥራሕ ምልማዓ ትርጉም የብሉን ኢድን ጓንትን ኮይና ህዝቢ ኣተሓባቢርና ዘይንሰርሖ ስራሕ የለን መራሕትና ንህፃናትን ኣዴታትን ክትብሉ ተደጋጊፍኩም ክሰርሑ ምርኣይና እንደሊ ልማት በይመለከት ልምዓት ብዝምልከት ኣብ ኣዲስ ኣበባ ዝረኣኽምዎ ኣብ ክልል ትግራይን ካልኦት ተዘይ ተደጊሞ እኹለ ይኮነን ዝበልክምዎ ልክዕ እዩ ትግራይ ክትለምዕ እያ ግና ንትግራይ ኮነ ኣዲስ ኣበባ ዘልምዕ ሰብ እዩ ሰብ ልቡ ሓደ ገይሩ ተዘትዩ ተቐራሪቡ እዩ ከልምዕ ዝኽእል ድሕሪ ስምምዕነት ፕሪቶርያ ኣብ ዝሓለፈ ሓደ ዓመትን መንፈቕን ከባቢ ብጥረ ገንዘብ 45 ቢልዮን ብር ብናውቲ 19 ቢልዮን ብር ሓጊዝና ኢና እዚ በጀት እንተተሓሲቡ ናይ ሓደ ዓመት በጀት ክልል ትግራይ ኣብዚ ኣይበፅሕን ይኹን እምበር እዚ ምስ ትግራይ ዘሎ ፀገም እንትነፃፀር ምንም ኣይኮነን ምስ ናይ ሃገርና ዓቕሚ መንፅር እንትርአ ግና ብዙሕ እዩ። አሁንም ለምሳሌ ትምህርት ቤት በቀዳማዊት እመቤት ቢሮ ስንሰራ የመጀመሪያ አንዱ ትምህርት ቤት ሽረ እንዳስላሴ ነው ያሰብነው። ቤት ትምህርቲ በቤት ጽሕፈት ቀዳማዊት እመቤት እንትስራሕ ፈላማይ ሓደ ቤት ትምህርቲ ኣብ ሽረ እንዳስላሴ ኢና ሓሲብና ነዚ ዝውዕል 20 ሚልዮን ብር ጥረ ገንዘብ ናብ ናይ ትምህርቲ ቁፅሪ ሒሳብ ካብ ቤት ጽሕፈት ቀዳማዊት እመቤት ኣትዩ ንኻልኦት ክልላት ከም ዝግበር ማለት እዩ ኮይኑ ግና ኣይተሰርሐን ሕዚ ድማ ብማዕድን ወለዶ በቢግዚኡ ጎርጎራ ወንጪ ዝስርሐሉ ዓይነት ገርዓልታ ኣካል እዚ ጌርና ንምስራሕ እንትንንቀሳቀስ ንምጅማር 6 ኣዋርሕ እዩ ወሲዱ ቤዛኹም ንጀምሮ ኢልና ሕዚ ተጀሚሩ ኣሎ ተዛዚሙ ጽቡቕ ከም ዝኸውን ሙሉእ ተስፋ ኣለኒ ንቕድሚቱ እውን ኣብ ዝኾነ ክልል ዝግበር ልምዓት ንክልል ትግራይ ክተርፍ ኣይንደለን ንቕድሚት ብኸመይ ካብዚ ንላዕሊ ሓቢርና ንስራሕ ዝብል እዩ ናትና ድሌት ውዕሊ ሰላም ፕሪቶርያ ሙሉእ ንሙሉእ ተግባራዊ ጌርካ ንምዛም ብክልቲኦም ወገናት ዝተፈላለዩ ምንቅስቃሳት እናተወገነ መፅዩ ዜና አደጋ መንገድ አየር ኢትዮጵያ ምስ ኤቪዳይን ኤሮ ሰርቪስ በምትሕብባር ንምስራሕ ተፈራሪሞም መንገድ አየር ኢትዮጵያ ምስ ኩባንያ ኤቪዳይን ኤሮ ሰርቪስ በምትሕብባር ንምስራሕ ዘኽእል ሰነድ ስምምዕነት ተፈራሪሞም እቲ ስምምዕነት ዋና ፈጻሚ ስራሕ መንገድ አየር ኢትዮጵያ የተመስፍን ጣሰው ምስ ሓለፍቲ ኩባንያ ተፈራሪሞም እዮም እቲ ስምምዕነት ጥሬት ዘለዎን ምህዞ ዘካተተን ግልጋሎት ንምሃብ ኣብ ስልጠና አቪዬሽን ዓውዲ ጽገናን በምትሕብባር ንምስራሕ ዝዓለመ ከም ዝኾነ ካብ መንገድ አየር ኢትዮጵያ ዝረኸብናዮ ሓበሬታ يرد بانكي لمعات إثيوبيا استبلاشو متن لقاح كاب زنبرو 57 مئتاوي ناب 6.5 مئتاوي خورد كم زخاله بريزيدانت بانكي يوهانس أياليو قليتهم توصيت تاب زحلف 5 عامات بستسرح سرحة ريفورم قاهد خمس خونه بمحبار قدم حزيز نبرو إلى أتاونتات بالشوات السرارحة بسيستم استحجز سرعة السرارحة زي مهلون تأجمعت حيل سابن ات بانكي نخسارة أقلعوهم زنبرو أزخاخيرام ات بانك خلت تجزية كابيتالون خعبو ولا يجبرنبر تخطات على خسارة 5 مزجبة بمجلات أبت أوان ات بانكي استبلاشوا مخزن لقاح 27.5 بليون بربت 5 نبرة تزاربهم منجستي لو ات بانك هيعز أو ريفورم كجبر على وزبل عبيو سانح لفو هلون نخلط العبيو سجمتي كم زوسرون قليتهم كم إثيوبيان زبلا مع بايز ركب هاجرات بزي بانك المعات نوي حوان انفستمنت فاينانس مقبار كم زي كالو نبريهم ات بانك قد محزز نبرفت حوزي كون وها بالقاح
كترف ንምግባር ምዝምልከቶም አካላት ብምዝታይ ናብ ሪፎርም ከም ዝተኣተወ ተዛሪቦም በዚ ድማ ዝተበላሸወ መጠን ልቃሕቲ ባንክን ናነከየ ምምፁ ዝገለጹቶም ፕሬዚዳንት በዚ መሰረት እውን ካብ 57 ሚእታዊ ናብ 6.5 ሚእታዊ ሙራድ ከም ዝተኻለ ገሊጾም ቅድሚ ሪፎርም ትሕቲ 3 ቢልዮን ብር ዝነበረ ተጻረየ ሃፍቲ ባንኪ ኣብዚ ሕዚ እዋን 4 ቢልዮን ብር ከም ዝበጽሐ ተዛሪቦም ሓፈሻዊ ካፒታል ባንክ ልምዓት ኢትዮጵያ ድማ 182 ቢልዮን ብር ከም ዝበጽሐ ገሊጾም ዜና ወጻኢ ኣብ ኬንያ ቤት ትምህርቲ ብዘጋጠመ ሓደጋ ባርሓዊ ህይወት 17 ተምሃሮ ሓሊፎም ኣብ ኬንያ ብሓደ ቀዳማይ ብርኪ ቤት ትምህርቲ ብዘጋጠመ ሓደጋ ባርሓዊ ህይወት 17 ተምሃሮ ከም ዝሓለፈ ተገሊጾም እቲ ሓደጋ ማእከላይ ኬንያ ብዝርከብ ቀዳማይ ብርኪ ቤት ትምህርቲ ሂልሳይድ ዘጋጠመ እንትኸውን በቲ ሓደጋ ካብ ሕልፈት 17 ተምሃሮ ብተወሳኺ 14 ተምሃሮ ጉድኣት ከም ዝበጽሖም ተሓቢሮም ሰራሕተኛታት መድሕን ህይወት ሓደጋ ንምክልኻል ርብርብ እናገበሩ ከም ዝርከብ ድማ ተገሊጹ እዮም ፕሬዚዳንት ሃገር ዊልያም ሩቶ ምኽንያት እቲ ሓደጋ ባርሓዊ ተጻሪዩ ጥፋተኛ ዝኾኑ ኣካላት ናብ ሕጊ ንኽቐርቡ ሓቲቶም እዮም ኣብ ኬንያ ካብ ቀረባ ዓመታት እንዳሓር ኣብ ልዕሊ ቤት ትምህርቲ ተኸታታሊ ሓደጋ ባርሓዊ እናጋጠሙ እንትኾኑ ከም ኣቆጻጽሪ ኣውሮፓውያን ካብ 2001 ጀሚሩ ብዘጋጠሙ ሓደጋታት ልዕሊ 7 ተምሃሮ ህይወቶም ከም ዝሓለፈ ሮይተርስ ጸብጺቡ ማድ ዜና ቅድመ ምዝዛሙ ቀንዲ ነጥብታት ዜና ኣብ ዝበጻሕና ብዙሓት ነገራት ተሳጊርና ኢና ዘይተመዘዘ ሰይፊ ዘይተቀባበለ ኣጽዋር ዘይተተኸለ መጻወድያ ዘይተፈሓሰ ሽርሒ ዘይተኳዓተ ጸድፊ ኣይነበረን ክብሉ ቀዳማይ ሚኒስትር ዶክተር አብይ አሕመድ ገሊጾም ኢትዮጵያን ቻይናን ተሓባቢረን ንምስራሕ ካብ መንጎ ዝተፈራረመኦ መረዳድእ ስምምዕነት ዘፈርጥዕናን ቴክኖሎጂን ተጸራሕቲ ምዃኖም ተገሊጾም ካብ ወጻኢ ኣብ ኬንያ ቤት ትምህርቲ ብዘጋጠመ ሓደጋ ባርሓዊ ህይወት 17 ተምሃሮ ሓሊፉ ዕለታዊ ማድ ዜና ዝተኸታተልኩም ነይሩ ንስለምክታልኩም ይመስግን ማድ ዜና ነመራሕኩ ናዝሬት ብሕሉ ሓቢረኩም ጸኒሐ ቀጺሎም ጸብጸባ ስፖርት ክቐርቡ እዮም ንኽትከታተሉ ዓዲመ ሰናይ ግዜ